الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون عين الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون يا من تقال وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وسيو كبرمبو مسمطنا راي هاريبو غلاي أختيتو أبلاي عين مسددة عين صلاتنا قدنا يونبر ما استزانينا رح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت العدة تفاني ونخو حنت خيس لبي كم تحلو سنتنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيني ننقيرو كتلمت مساي عيني تلمات كيرو قدما كنت مسمتعنا سعيدنا صلا دلونات دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت فاكت أبي أحمد أبزوان زاف سلطان هلاو كم زعينة إثيوبيا إن كلا أم خاتم عربا عالم يكون مسرقا وعالم سمينا وعالم كله kind of يتاك علي زلو تعنو زل هاجر نار يقول له يوم زبلو زلو this is exactly what's happening كافر أبي وهبوا له بميديا like نا investment مخانو ولا زي international events قبر زلا بإثيوبيا you think زي أبي أحمد بلح سلزغونه no they are trying to استخالة متن نزا مسجدل كساغر ويم زفتنو زلو everyone has a stake تسأقامنا ويون صبونا إثيوبيا أختبلهم تخلنا عطاتهم نعدلهم بزوحات هجرات ربحال لو نزا إثيوبيا زيان غيتفرس because بزو investigateهم لالو China 14 billion 15 billion dollars investigate الله so China will do anything بتي سرعات كان لا يخلط إثيوبيا تفرس قريدا لنا otherwise it's gonna be a big mess نتيجة قبروا US obviously إثيوبيا تفرس هيدا اليونيون مغنياته أبيك روح بقولكم عين السرعات ملو دليتهم كقبرهم زخل starting from their embassy and everything like تمنجستي كل جزء مس أمريكا consultants قبر decisions ناتو so pretty much نتهاجرسي كم colonium زك هيدوان تبلكا استجانا نزر بايكونن of course they pretend to have sovereignty blah blah the US embassy delayed usable again of course مزحج زلو multipolar world نتي معكلاي منجسنا إثيوبيا compromise زخونا قال خي مسلي تلقاهم بريتهم بويهم تستيل تيكونتات مكل خالنا إثيوبيا قدانا هيك بحري أي نعنا أقداس قدايو تبرايم مينستر زبلو زلو من قدي وين مريض وزلو مرجع أفتق بحرنا إثيوبيا أزيو أقداسيو سلزي نحنا نتي بمنجس وزي زلو العلامة كنوادق لينا ولا نتي أفتق بحري زقبعنايو كمية لنا بت فيسبوك بيج ناتهم دي ولا بت ويب سايت ناتهم صحيفة ما زارا بارس سقين له سلزي أبي أحمد أبزي حجو خينا كن ريا خلنا بكل بوليتيكاوي تي بوليتيكا ناتو ببارت تاتو نبلو بكابينة منستراتو نبلو بفوري منستر ناتو نبلو بجنرالاتو نبلو بكادرتاتو نابير ترى زلوات أمامتا نصر يجير زلو عدل سلزي رغبة مرات سلزي رغبة عقم سلزي رغبة زقبرو زلو كنتاتي ناو هذا بتي بفانو زقات ما زلو كنتات ناراها مستنساتهم aggressive زخونة كوينات قصقاس زقبرو زلو
መጀመርያ ከመይ ትሪኦ ኣለካ እቲ ምንቅስቃስ ናይ ፋኖ ዝገብሮም ዘሎ ንሳቶም ብወታደራዊ ዓይኒ ዝኸድዎ ዘሎ እቲ ናይ ትግራይ ዝኾነ ዘሎ ውሽጣዊ ኩነታት ናይ ኢትዮጵያ ምናልባት ኣብ መወዳእታ ድማ ምስታ ናይ 1991 ዘጋጠመት ክንዲ ምንታይ ምሱ ሲሚላሪቲ ኣሎ ብዙሓት ከምኡ ዝብሉ ሰባት እውን ይርኢ ኣለኹ ዘመሳሰሉ ነገራት ንርኢ ኣለና እቲ ኩነታት ምናልባት ነቲ ብፍላይ ነቲ ኩነታት እቲ ኣስተውዒሎም ክትርእይዎ ዝኽኣልኩም ተንብብዎ ዝነበርኩም ኣነ እኳ ምናልባት ኣብቲ ቴሌቭዥን ንመፅእ ነርና ንኾንና ስደተኛታት በዚ ዝወፁ ተባሂልና ምስ ስድራይኩም እየ ዝብላ ንበዓልቲ ቤተይ ኣብ ተስዓታት ኣብ በዓል ከረስ ዝነበረ ኩናትን ወታደራትን ብቴሌቭዥን ቀዲሖም ስደተኛታት ኣብቲ ዘለው ተባሂሎም ዝወፁ ምስኦም ነርና ንኾንና እየ ዝብል ዝኾነ that story is different ከመይ ትሪኦ ንስኻ እቲ is there any similarity ምስ ሕጂ ንሪኦ ዘለና ኩነታት እታ ሲሚላሪቲ ግን ኣብ መወዳእታ መጀመርያ እቲ ውሽጣዊ ኩነታት ናይ ኢትዮጵያ ከመይ ተንብቦ ኣለኻ? I think ናይ መጠረሻ ናይ ኣወል ስዒድ ፅምዶ ቁፅሪ 7 ዲ ሓቀይ ፅምዶ ቁፅሪ 17 እያ ነይራ 17 በዚሑን ተወሳይ ግን ኣገዳሲ መልእኽቲ ዘለዋ መስለኒ I think እዚ ስርዓት ብልፅግና ዳርጋ ነቀይቀይ ኢሉ ኣብ ምፍርኻስ ይወፅእ ዘሎ ገስጋስ ናይ ፋኖ ኣብ ወሎ ዝካየድ ዘሎ ክሳዕ ክንደይ ዓቕሚ ናይቲ ፌደራል ሰራዊት ዝበሃል እንታይ ምዃኑስ የርእየና ኣሎ ናይ ዓቕሊ ፅበት ከዓ እቲ ናይ ድሮን ደብዳብ ኣብ ልዕሊ ሰላማዊ ህዝብታት በቃ ዓይንብለይ ስንብለይ ኮይኑ ርኡይ crimes against humanity war crimes ክትብሎ ትኽእል ደረጃ ኣብ ልዕሊ ሰላማዊ ህዝቢ ጭፍጫፍ ደብዳብ ይገብር ኣሎ እቲ ግዜ desperation ጭንቀት ኣብ ዝለዓለ ደረጃ በፂሑ ዘሎ ይመስለኒ ብኻልኣይ ደረጃ ኣብ ከምዚ ዝኣመሰለ ጭንቀት ከዓ እቲ ኤርትራት ትገብሮ ዘላ ናይ ፅምዶ ስታይ ነቲ ጭንቀቱ ዝያዳ እናጋደደ ኣብ ውሽጢ ኢትዮጵያ እቲ ዝሓሰቦ ካርታ ናይ ቀይሕ ባሕሪ ልዒለሲ ብዙሕ ተኸታሊ ክረክብ ይኽእል እየ ከምዚ ሬድ ሚት ዝበሃል ምሻለካ ተሓራሪፈ ነቲ ጉዳይ ብዙሓት ኣብ ጎነይ ራሊ ክገብሩ ወይ እቲ ጉዳይ ከግድቡ ወደቡ ገለመለ ዝበሃል ነገራት ኣምፅኢካ ናብ ኣሽሓት ሰራዊት ኣሰሊፈሲ ነዚ ናይ ፋኖ ዝፈጥሩለይ ዘለው ፀቕጢ ከፋኹሰለይ ይኽእል ዝበሎ ከዓ ባክፋየር እናገበረ ፍሻኻ ድለ እናተባህለ ኣብ ውሽጥን ወፃእን እዚ ጉዳይ እዚ ዝምልከት ንዓና ይኮነን ኤርትራ ናፃን ልኡላዊትን ሃገር እያ ካብ ሕጂ ኣብ ካልእ ዘየድልየና ኩናት ንኣትወሉ ምክንያት የብልናን ኣብ ዝብል ኮንሰንሱስ ሓበራዊ ኣረኣያ ናሓየለ መፅእ መስለኒ ናይዚ ሕጂ ከም ኣብነት ናይቲ ፖለቲከኛ ናይ ኢትዮጵያ ዝነበረ ይልቃል ጌትነት ነው እዚ እኮ ሓደ ካብቶም ኣብ ግዜኡ ሲ ሻዕብያ ፎቢያ ዝነበሮ ሰብ እዩ ሕጂ ግን እቲ ኩነታት ትረዲእዎ እዚ ብቐፃሊ ቀይሕ ባሕሪን ዓሰብን ዝብሎ ዘሎ መፋኾሲ እንተኾነ ከምዚ ዶሮናን ዒቅታን ጌርካስ ድሓር ዓረቕቲ ሸምገልቲ ኣምፂኢካ መስተንፈሲ ንምርካብ ዝገብሮ ዘሎ ማኑቨርስ መናውራታት ተዘይኮይኑ ካልእ ዝኾነ ይኹን ትርጉም ክቦ ይኽእልኒ ኣብ ዝብል ደረጃ በፂሑ ኣሎ እዚ ሕጂ ሓደ መርኣያ እዩ ኣብ ውሽጢ ዓፈር ዘሎ ኩነታት ኣብ ውሽጢ ትግራይ ዘሎ ፅቡቕ ዝኸይድ ዘሎ ናይ ፅምዶ ኩነታት ምስ ኣምሓራ ዘሎ ናይ ፅምዶ ኩነታት ምስ ሱዳን ዝግበር ዘሎ እዚ ኩሉ ደም ኣሜሪካ ኣይ ቲንክ ንስርዓት ብልፅግናሲ ኣብ ዓሚቕ ክልውላው ሸሚምዎ ኣሎ ኣብዚ ግዜ እዚ ከዓ ከምቲ ቅድሚ ሕጂ ዝሓሰቦ መናውራታት እናገበርካ ኣብ ዓለም ተቐባልነት ረኺበ ኣለኹ ጉዳይ ናይ ቀይሕ ባሕሪ ብዙሓት ሃገራት ድግፋን ኣለዋ ገለ ዝብሎ ዳርጋ ሰማዒ እዝኒ ዘይብሉ እዚ ጉዳይ እዚ ብኔጎሽሽን ክትፈትሖ ተኽኢልካ ክትፈትሖ ኣለካ እምበር
ናብ ኩናት ናብ ገለ ዝእቱ የብልካን ኢሎም ሪባፍ እናገበርዎ ዝመፁ ዘለዉ ኩነታት እዩ ስለዚ እዛ ናይ መጨረሻ ናይ ሞስኮ ጉዕዝኡ እውን ኣብ ከምዚ ዓሚቕ ቅልውላው ተሸሚሙ ዘሎ ሰብኣይ ለሚኑ ለማሚኑ በጃኹም እንዶ ዓድሙኒ ኢሉ ከም ዝዕደም ኮይኑ ዓራብኡ ከዓ ሓድሽ ኣጀንዳ ያኢ መስሪተ ነቲ ህዝቢ ኢትዮጵያ ቁርብ ዘተዓሻሹ ልክዕ ከምቲ ናይ ሜሞራንዱም ኦፍ ኣንደርስታንዲንግ ናይ ሶማሊላንድ ዝክር እንዲኻ ቅድሚ ዓመትን ገለን ኣምፅኡ በቃ ፈጣሪ ይመስገን ዝሰኣኑ የለን ኢትዮጵያ ወደብ ረኺባ ኢልካ ህዝቢ ንሓፂር ግዜ ዘደናገሮን ጭፈራን ዳንኬራን ዝተገብረ ሕጂ ነበርያ ነበረ ኮይኑ ተረሲዑ ዘሎ ጉዳይ ልክዕ ከምኣ ከዓ እዛ ናይ ሞስኮ ጉዕዞ እውን ኒውክሊየር ፓወር ኤነርጂ ንኢትዮጵያ ገዳሲ እዩ ዶ ገለመለ ኢልካ this I think is just ክሳዕ ክንደይ እቲ ናይ ደስፐሬሽን ናይ ጭንቀት ኩነታቱ ኣብ ኣዝዩ ዝለዓለ ደረጃ በፂሑ ምህላው ዘርኢ እዩ ብዙሕ ነዊሕ ዝፀንሕ እውን ኣይኮነን ስርዓት ባህለ እየ ኣብዚኣ ሕጂ ምስ ኣወል ስዒድ ምናልባት ኣብታ ናይ ኩናት ኣይህሉን እዩ ዝበላሲ ኣራይ maybe 99% ኣይክህሉ ንኽእል እንድዩ ግን ወላቲ ሓንቲ ፐርሰንት ተቕሎ ክሳዕ ዝሃለወት ብሚስ ካልኩሌሽን ዝጅመር ኩናት ክሳዕ ዘሎሲ ኤርትራ ወትሩ ድሉቲ ክትከውን ኣለዋ ኢለያ ዝነበርኩ ኣይ ቲንክ ኣብዚ ግዜ እዚ ዳርጋ ናብታ 99.5% በሎ ወይ 99.9% ናብታ ናይ ኣወል ስዒድ ርዒመ ኣለኹ ክብል ይኽእል I'm convinced now beyond a shadow of doubt ብዘይ ምንም ጥርጥር ዝኾነ ይኹን ዓቕምን ገለን ኩናት ክፅሕተር ኣንጻር ኤርትራ ዘለዎ ስርዓት ኣይኮነን ከምታ ብቐዳማይ መሰዲት ሚድያ ዝገበርኩ ከዓ ስርዓት ብልፅግናስ ንክወድቕ ሓንቲ ሓሙስ እያ ተሪፋቶ ዘላ ክንብል ንኽእል ብምሉእ ርእሰ ተኣማንነት that doesn't mean ፀላኢ ናይ ፀላኢ ዕሸላዊ ዕንደራን ኣንደር ኤስቲሜት ጌርናዮ ማለት ኣይኮነን ኤርትራ ከም ወትሩ ድልውቲ ምዃና ዝኾነ ክመፅእ ዝኽእል ዕንደራ ኣብኡ ከዓ ጥርጥር የብለይን ኣብ ብቕዓት ናይ ሓይልታት ምክልኻል ኤርትራ ዝኾነ ይኹን ወስታ ክቕርስም ከም ዝኽእል ከዓ ኣነ ንስኻን ሚኢትካ ሚእትን ዝሰማማዕ ይመስለኒ እሞ ስለዚ እቲ ውፅኢት ናይ ፅምዶ ኣዝዩ ጠቃሚ ምዃኑ ብግብሪ መስኪሩሎ ማለት እዩ ብዝሓለፈ ዓመትን ገለን ኤርትራ ካይዶ ዝፀንሐት ፅምዶ ኣሚን ሕጂ ኣብቲ ናይ ብዙሕ ግዜ ኣብዚ ናይ ሻዕብያ ኣካይዳ ደሪስ ስ መብዛሕ ብዙሕ ግዜ ነቲ ወላ እዚ ሕጂ ፅምዶ ክትሪኦ ከለካ ከም ስትራቴጂ ሲ ርግፀኛ ንነዊሕ እዋን ካልኩሌት ገይሮም እዮም እዚ ኩነታት እዚ just out of the blue ዝመፀ ከም ዘይኮነ ነዊሕ ሓሲቦምሉ ዲስካስ ገይሮምሉ ቢዮንድ እቲ ፖለቲካዊ ፅልዋናቱ እቲ ናይ ናራቲቭ ናይ ሚድያ ተሓዛ ኣይ ቲንክ ሻዕብያ ኣብቲ ናይ ኩናት ደረጃ ነዚ ኩነታት እዚ ፅቡቅ ገምጋም ወሲዱሉ ከም ዘሎ ወላ ብዙሓት ኢትዮጵያውያን ኣብዚ ሕጂ ዳርጋ እቲ ሚድያ ናይ ኣቢ ዝብሎ ዘሎ ፋኖ ክንደዚ ክሕይል ኣይክእልኒ there must be something ዝብል ኣሎ ግን ወላ ሓንቲ ከዓ ፕሩፍ ክገብርዎ ዝኽእሉ የለውን ምክንያቱ ኣብዚ ሕጂ እዚ ከምዚ ዓይነት ኩናት ተለካ ፕሩፍ ናትካ ብቓላትካ ትራስት ሚ ብሮ ኣይኮነን ጭብጡ ተለካ ከም ፋኖ ምሩኽ ሒዝካ ክትመፅእ ኣለካ ዝሓዝካዮ ነገር ብረት ከተርኢ ኣለካ ወይ ገለ ክትገብር ኣለካ እዚ ናይ ኣቢ ኩነታት ወላ ሓንቲ ዝጭበጥ ኤቪደንስ የብሉን ግን ወላ ኣወል እውን ኣግሂድዎ እዩ ንፋኖ ብፍቓድ ናትካ ሰልጢናየ ኢና ዝብል እቲ ፋኖ ብመሰረቱ ክብገስ ከሎ ፕሮፌሰር መሓመድ ሓሰን እውን ኣፀቢቑ ተዛሪቦ ነይሩ ናይ ሻዕብያ እዩ ንሻዕብያኹም ከተመስግኑ ዘለኩም ኢልዎም እቶም ኢሊት ናይ ኣምሓራ እውን ገሊኦም ኣይተረድኦም ነይሩ ብፍቓድ ናይ ኣቢ ኤርትራ ዘሰልጠነቶም እዩ ግን ሰርተን ኮኔክሽን ክህልዎም ከም ዝኽእል ሻዕብያ ቀደም ሓሲቡሉ ከም ዝነበረ ሕጂ ንሪኦ ዘለና እውን እንተኾነ ኩናት ኣይመፅእን ክበሃል ከሎ ፕሪቲ ማች ብዙሕ ካልኩሌት ገይሮም ከም ዘለዉ ማዕረቲ ንሳቶም ሳይኮሎጂካል ዎር ናባና ዝፍንዎ ዘለዉ እቲ ሻዕብያ ድማ ተመሳሳሊ ኣብ ባይታ ብዝንፀባረቕ ዘሎ ኩነታት ገይሩ ዜና ሂቦም ኣሎ እዛ ናይ መወዳእታ ፅምዲ ቁፅሪ 17 ክልተ ግዜ ሰሚዐ ኣለኹ ኣነ it's a very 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 ኣገዳሲ ሓበሬታ ሒዙ ይመፅኡ ኣወል ኣብዚኣ
and this was actually very calculated ዝኾነ ዘረባ እዩ ካብ ዚሮ ዝተበገሰ ይኮነን ኣብ ባይታ ብዙሕ ዝተሰርሓሉ ምዃኑን ዝስራሓሉ ዘሎ ምዃኑን ናይ ፋኖ ምንቅስቃሳት ድማ ኣብ ባይታ ንዑ ዘንፀባርቕ ምዃኑ ንሪኢ ኣለና ዋላ እቶም ዕቡያት ካድረታት ናይ ኣብ ዝነበሩ እቲ ሪያሊቲ ክሃርሞም ጀሚሩ ከም ዘሎ ንርኢ ኣለና ስለዚ ኤርትራ ኣብዚ ሕጂ ደረጃ እንታይ ክኸውን ይኽእል ስትራቴጂ ናታ this is another thing ንሕና ስፔኩሌት ክንገብሮ ንኽእል መንግስቲ ናቱ ዕላማ ኣለዎ ኢትዮጵያ ስርዓት ትቕየር መጀመርያ ኣይኮነን ናይ መወዳእታ 2018 ረጂም ቼንጅ ተኻይዱ ኣብ ኢትዮጵያ ኣብ 1991 ስርዓት ተቐይር እዩ ኣብ 1974 ስርዓት ተቐይር እዩ እንቅድሚኡ ድማ ስርዓታት ይቕየረሉ ይተዓዲ ኩሎም ቶም ዝመፁ ስርዓታት ናብ ኤርትራ ገጾም ግን ናይ ግዜ ሕቶ እምበር እታ ፅሕፍታ ኣብታ 4 ኪሎ ስለ ዘላ ዘዝመፀ ፅቡቅ ጌርካ ዝገለፅካ when the empire always strikes back ትብል ኣገዳሲ ዘረባ ናይ ስታር ዋርስ what guarantee do we have ንሕጂ ስርዓት ክቕየር ክእል ኸውን ይኽእል ንሕጂ ስለ ዘጋጠመ እቲ ዝመፅእ ስርዓት መፅኡ ነዚ ዕንደራዚ ከምዘይገብረልና ሓደ ካልኣይ ድማ ድሕሪ ዝኩሉ ፈተና ናይ 50 ዓመት ፕሬዚደንት ኢሳያስን ናቱ ወለዶን almost their entire life ምስ ሓደ ፀላኢ እዮም ግዜኦም ኣባኺኖም ዘለዉ ስለዚ ብኸመይ መደምደምታ ክገብርሉ ይኽእሉ ነቲ ጉዳይ ናይዚ ሃገር እዚኣ ናው ርግፅ ኢትዮጵያ ክትፈርስ ኣለዋ ወይ እውን ክትዓኑ እያ ገለ ዝብል ንሱን ኢትዮጵያውያን ዝምልከት ኮይኑ መርገፂ ናይ ኤርትራ እንታይ ክኸውን ይኽእል ትብል ንስኻ ከም ሓደ ቅዱስ ኤርትራዊ ነቲ ኩነታት ድማ ንነዊሕ ዓመታት ዝተኸታተሉ እዚኣ ዝተሓላለኸትን ብርትዕቲ ሕቶን እያ ማለት መጻኢ ኢትዮጵያስ እንታይ እዩ ክኸውን ድሕሪ ዝኩሉ ዕንደራ ናይ ኩናትን እቲ ጅኒ ካብቲ ጥርሙዝ ወፂኡ ድዩ once the genie is out of the bottle እንደገና ክትመልሶ ኣዝዩ ኣሸጋሪ እዩ ጅኒ ናይ ስቴት ኮላፕስ ሪኢኻ ስቴት ኮላፕስ ኣብዚ ዞባና ሓድሽ ነገር ኣይኮነን ሶማልያ 1991 ስቴት ኮላፕስ ምስ ኣጋጠመ ደረጃ 30 ገለን ዓመታት ከይዳ ክሳብ ሕጂ ሙሉእ ብሙሉእ ሪኮንስቲትዩት ኣይኮነትን ካብቲ ስቴት ኮላፕስ ካብቲ ዓዘቕቲ ናይ ስቴት ኮላፕስ ናይ ምፍርኻሽ ናይ ማእከላይ መንግስቲ ኣይ ሙሉእ ተንሲኣሲ ብክልተ እግራት ጠጠው ኣይበለትን ኣላ ሱዳን ሕጂ ናብኡ ገፃ ተኣቱላ ሆፍሊ ኣብ ከምኡ ደረጃ ከይበፅሐ ኮንቴይን ክኸውን ኣፃውርውሽ ግን ሓደገኛ ኩነታት ክኽሰት ፀኒሑ እዩ ኣይ ቲንክ ናይ ኤርትራ ኣበርክቶ ንሱዳን ካብቲ ክመፅእ ዝኽእል ከም ናይ ሶማልያ ዕጫ ንግዚኡ ዘድሓና ይመስለኒ ብሕጂ እውን ኣሕዋትና ሱዳናውያን ዓብይ ናይ ገዛ ዕዮ ኣለዎም ኣይ ቲንክ ናይ ኤርትራ ደገፍ ናይ ኤርትራ ሶሊዳሪቲ ኣይክፍለዮምን እዩ ኣብ ከምዚ ኩነታት ሕጂ ርኢኻ ኣስፊሕና ሎንግ ተርም ክንሓስብ ኣለና ማለት ብትንትን ትበል እንታይ ገደሸና ገሌልካ ንሓፂር ምናልባት ሶሉሽን መሲሉ ክርአ ይኽእል ይኸውን ግን እቲ ዘስዕቦ መዘዝ ናይ ከምኡ ዓይነት ምብትታን ንብሙሉእ እቲ ዞባ ኣብ ቀፃሊ ምህዋኽን ቀፃሊ ሳይክል ኦፍ ቪሽስ ኮንፍሊክትስ ቀፃሊ ናይ ደገ ሓይልታት ምትእትታውን ገለን ዘምፆሲ ኣቃሊልካ ዝግመትን ዝርአን ኣይኮነን ኣይ ቲንክ ዝፅምዶ ቢዮንድ ናይ ስርዓት ኣብይን ናይ ስርዓት ብልፅግናን ዝኸይድ ዝጠመተ ይመስለና ኣነ ሓፂር ጠመተ ዘለዎስ ኣይኮነን ኤርትራ እንታይ ኣገደሳ እያ ኩሉ ግዜ ዲና እሞ ንሕና ውሑስ ዞባ ሰላምን ምርግጋእን ዘለዎ ሽርክነትን ገለን ንብል እሞ እሳቶም ብቐፃሊ እንዲኦም ኩናት ዝፅሕትሩልና ዘለዉ ወል እንታይ ኦፕሽን ኣለና እሞ ሓጊሕግና እታ ኤርትራስ ናብ ካልእ ጎደቦ ክንወስዳ ንኽእል ነርነተ ንኸውን ውሕስ ዝበለ ጎደቦ ብኣፍሪካ ብዙሕ ናይ ኩናትን ናይ ገለን ዘይብሉ ጎደቦ ምናልባት
ناب دو أفريقيا دينا ناب قال ده إيش زولا بتزعمادي مالتي خن وصدان إذا قلنا يكالني it's impossible whether for good or for bad we are destined to be neighbors قروا بتيخ نكون أجاناي destiny ناتنا سوسي هذه تي رتراج أبيت أتو زلا العلواي ناي سلامن مريجا أنا وشت حجرة أو حيسات تو زلا كالوت ون كومو عينة سلامن مريجا أن خون لك حمزية بسودان نجبرو زلنا بوسون درجاون بسوماليا كنبركتو نسعر زلنا I think ذي ناي سلامن ناي مريجا نسعرتها تسألي زخوني مثلاً مفرس ناي مأكلاي منجستي اب إثيوبيان ناي قصالي خستاين كاني كم ناي يوغوسلافيا عينة مفرس هاي خونني يوغوسلافيا بتسعن تعتن تي فدرالاو منجستي بهال يوغوسلافيا متفرع حسي ليس دماو خوينات نحمو الشعامات قال قصيلو فاينالي جن ريزولف خوينو عجي يوغوسلافيا كرواتيا سلوفينيا بوسنيا هرزغوفينا سربيا من الوقت تا كوسوفو تبهال جنا كاراخاريت زلالا مسدونيا قالن نص هاجرات كويننسي ابا ممزحتن ابالات ناي يوروبيان يونين كوينن ريزولف خوينو تي تخونتاتا نوسن غزي نحمش عمد ديو قالن ازيو دماوي حد كوينات كم استخايدون كنرسي يبلنا إثيوبيا I don't think إن حرابكم وعينة مفرخاس أتيا it will take an extremely long time أزيو نويح جزية كوسيديو ناب نايم الرجال سلاما كونتات ولا 4 حمشت نصا منجستات تمصاسي بزح unresolved issues صاروا ريخاتن تنكللات يلوم زقومون بتيناي 9 constitution arbitrary دوبات دايو زلمبر كاب تاريخاو دوبات زي نايزي كلل ناي امحرا زي ناي تግራይ زي ناي اورومو زي ناي عفر جلز بالسي ايصنحنا I mean this was something that was created after 95 مستي constitution federal ethnic federalism قال خطاتاتو خلو arbitrary زغبروا زي Do you think حجينا أمنت ولات مأكلاي منجستي مسودة غسي انتا يخون حدا مأكلاي منجستي نخمسرت تنزلوا حيلتات على اساس اللو انصار ز مأكلاي منجستي حدا سمع قبره حدا ناي سلام كونفرنس كمتص خل ديو نمتنبايسي ازيو اتليست نعي كم حدا نؤس زعقمو أناليست بلني ريسيرشر خونتات كتنبيه وتمصاي كتنبيه وي بريدكت غبرس ازيو زشجرني بخمو خايزي I think that صمدو سلام إرترا جميراتو زلاس منالبات صلوا ناي إرترا جودويلن دونتهم كلهم كالوت حيلتات راشنال كاسبو مو كابتي كمص زخل دماوي حد كوينات كابتي افافت نايت جدل ندحريتان صاحبهم اب زوري حدا تربيزا نويح غزي حدا ترانزيشنال جوفرمنت حدا مسغاغر منغستي نوح زولا غزي no matter how long it takes سرت عمدي قال يوسد كله قدات جن ابتي you know أبنوح تزاتيهم كفتحوه خلو this is sanity rationality نخم أخبر زخل ناي بوليتيكا هو ناي بوليتيكا وحيلتاتن كم وز حسبوا اللودي ما بزي حجي كزي I'm pessimist in that regard. أبو إلياس هذا فيتو كتتحازا جن ناي إثيوبيا قداي كاو كاولك زي فليخا خطريو زي بالكا. It's not about what Ethiopians want. It's always what the others want. Some superpowers انتايتناتهم ريتو يتعطو. The fact that أبي أحمد أبزوان إذا بسلطان هلا وكم عينة إثيوبيا إن كلا أمو خاتم عربا عالم يكون مسرقا وعالم سمينا وعالم كله kind of يتاك علي زلو.
ተዓኑ ዘላ ሃገርና ራዩ ከሎ እዮም ዝብልዎ ዘለው this is exactly what's happening cover up ይዋሃበሎ በሚዲያ like ናይ ኢንቨስትመንት ምዃኑ ወላ እዚ ኢንተርናሽናል ኢቨንትስ ዝግበር ዘሎ ኣብ ኢትዮጵያ you think እዚ አብይ አሕመድ በልሕ ስለ ዝኾነ ነው they are trying to استخاله መጠን ነዛ መስገደል ከሳግሩ ወይም ዝፍትኑ ዘሎ everyone has a stake እቲ ጸጋምና ወይ ውን ጽቡቕ ናይ ኢትዮጵያ ክትብሎም ትኽእል ንዓታቶም ንዕድሎም ብዙሓት ሃገራት ረብሓ ኣለወን እዚኣ ኢትዮጵያ እዚኣ ንኸይትፈርስ because ብዙሕ ኢንቨስት ገይሮም ላለው ቻይና 14 billion 15 billion dollars ኢንቨስት ገይራ ኣላ so China will do anything እቲ ስርዓት ክእላ ይኽእል ኢትዮጵያ ክትፈርስ ግን ኣይደልዩን otherwise it's going to be a big mess ነቲ ዝገበርዎ US obviously ኢትዮጵያ ክትፈርስ ኣይደልዩን እዮም ምክንያቱ ኣበይ ክረኽቡ ክእሉ ከምኡ ዓይነት ስርዓት ሙሉ ድሌቶም ከግብሮም ዝኽእል starting from their embassy and everything like እቲ መንግስቲ ኩሉ ግዜ ምስ ኣሜሪካ ኮንሳልት ዝገብር decisions ናቱ so pretty much ነቲ ሃገርሲ ከም ኮሎኒዮም ዘካይድዋ እንተበልካ ዝተጋነነ ዘረባ ኣይኮነን of course they pretend to have sovereignty blah blah ግን the US embassy ድሌቱ ዝብል ግን of course ምዚ ሕጂ ዘሎ multipolar world ነቲ ማእከላይ መንግስትና ኢትዮጵያ ኮምፕሮማይዝ ዝኾነ ገለ ከይመስል ይጥንቀቑ እዮም እምበር የቶም ብህዮም ስቲል እቲ ኩነታት and then European Union ለንቀረ 330 ሚሊዮን ዲገለ መለይቦም clearly survive ክገብር ይደልይዎ ኣለዉ እቲ ስርዓት ክሳብ ዘሎ ክንሕግዞ ኢና ልካ ከምታ 91 when it comes to ኣብ ዝጓሓፈላ transition ድማ ማስክ ክገብሩ እዮም so like ኣብ ኢትዮጵያ ወላ እውን ብሕጂ እቲ ሃገር ንኽፈርስ ዘኽእል ጭቡጥ ዝኾነ ፀገም እንተሎ እቲ ፀገም ሎምስ ዝበቆለ ኣይኮነን ብመሰረቱ ዝነበረ ፀገም እዩ ራይ ዘዝ መፀብ ስርዓት ተጋሩ ምስ መፁ እቲ ህወሓት ዳርጋ ብሓይሊ ኢትዮጵያ ኮኑ ኢሉ ባንዴራን ገለን ገይሩ ብጨብጨባን ብገለን ነዊሕ ዓመት ኣሳሊዋ ኣብ መወዳእታ ግን ታነጥ ብኩሉ ግዜ ሰያ ህዝቢ ከም ሃገር ነፍሱ ይፈልጣን እዩ ከም ክልል ነታ ክልል ሃገር ዝፈልጣ ሶማልሲ ለንቀና ሓደ ዩቲዩበር ጻዕዳ ከይዱ ነይሩ እዚኦም ኢትዮጵያ ኣይኮኑን ኢሉ it's like እዚኦም ሰባት እዚኣቶም ከም ሶማል እምበር ከም ኢትዮጵያ ኣክት ይገብሩን እዮም ካብ ካል ኢትዮጵያ ዝተፈልዩ እዮም ኢሉ ትግራይ እንድሕር ከድካ ድማ እቲ ሃገራዊ ስምዒት ስቲል ኣሎ ወላ እኳ እታ ፓወር ናይ ኣዲስ ኣበባ ስለ ዝፈልጥዋ ኣብ ኣዲስ ኣበባ ንክኾኑ እውን ሕልሚ እንተለዎም ኣምሓሩ ናይ ዘበናት ኢትዮጵያ ዝብል ሃገር ዝነበረ ሎሚ ተፈራረቐ ስምዒት እዩ ንሕና ደይና ማሓደራ ኢትዮጵያ ክትከውን ኣይትኽእልን እያ ዝብል ኣተሓሳስባ ይተወሮም እያ ስልጣን ስለ ዝጠዓመይ ረሲዕዎ እምበር እቲ ዕላማ ናቱ ፈንዳሜንታሊ ኦሮሞ ዝበሃል ሃገር እምበር እቲ ካልእ ደዋፅኦ ኣይኮነ ሎሚ ድማ ስልጣን ስለ ዝመፀ ፋሕ ክትብል ትኽእል እያ እቲ ሃገር ኩሉ ጌና ዘድልየና ንዝመት ዘድልየና ንሓዝ ምክንያቱ ፕላን ቢ ናትና ፕላን ቢ ናቶም ብመሰረቱ ብፕላን ቢ ዝኸይድ እምበር ከም ሃገር ነታ ኢትዮጵያ ፕላን ኤ ናቶም ተ ኦሮምያ ያነ ከም ዝርዳእኒ ፕላን ቢ ኢትዮጵያ ንዖም ሶ እታ ኢትዮጵያ ኢሎም ዝምርዋ ዘለው ክሳብ እታ ኦሮሞ ትበሃል ቤላ ትደላደለሎም እምበር እቲ ኢትዮጵያ ዝበሃል ክቕፅል ይኽእል እዩ ዝብል ኣብ ርእሶም ሲሪየስ ዝኾኑ ስትራቴጂን ፕላንን ዘለዎም ኣይመስለንን now all this in context ኢትዮጵያ ከም ሃገር ክትቅፅል ተኮይና it's not about እንታይ ኢትዮጵያውያን ስለ ዝደለዩ ወይ እውን ምትዕፅፃፍ ስለ ዘለዎም እቲ ብድሕሪ መጋረጃ ዘሎ ፓወርስ እዚኣ ኢትዮጵያ ትበሃል ሃገር ክትቅፅል ኣለዋ ኢሉ ዝውስን እንድሕር ኮይኑ more like ለኻ ኢሎም እዮም ዘለው then ተስርዓት ምስ ከደውን ከም ትቅድሚ ሕጂ ዝነበረ ንኩሎም ኣምፂኻ ጣውላ ንዓተ ኣጎት ንዓተ ሸብሸብ ከም ሃገር ቁሙ ናይ ምባል ተኽእሎ ይህሉ ደ ትብል ወይስ እዚ ናይ ኢትዮጵያውያን ኤርትራ እንታይ ዓይነት መርገፂ ክህልዋ ዘሎ ኣብዚ ኣሚን እንታይ ክንገብር ኣለና ንሕና so that this thing doesn't come again ብዛዕባ ኣፍ ደገ ባሕሪ ዲና ምስኦም ሓደ again ሓድሽ ዲል ክግበር ዘለዎ what is it there that ኤርትራ ክትገብሮ ዘለዋ እቲ ዝመፅእ ወለዶ ጅሆ ከይተሓዝ I mean this is not about ጎረባብትናዮም ገለመለና በልና we cannot fool ourselves some ወላ ሓንቲ ዋጋ ይኸፍሉሉ ያለውን ኣብዛ ሓቂ ነው ዛረበ ኢላስ ኢትዮጵያውያን ይሞቱ ኣለዉ እዮም ግን I don't think እቲ ሞት ዘገድሶም ዞም ሃገር እዚኦም ንሕና ግን ነፍሲ ወከፍ ዋጋ ነፍሲ ወከፍ ስድራ ናይ ኤርትራ እዩ ዝኸፍሎ ዘሎ ስለዚ ኤርትራ እንታይ ዓይነት መርገፂ ክህልዋ ኣለዎ ክንብል ከለና ንሕና ከም ኤርትራውያን ሲ ወላ እቲ ፅምዶ ክትሪኦ ከላውን ፅምዶ ምስ ትግራይ ዝብል ፅምዶ ምስ ዓፋር ዝብል it's not about ፅምዶ ምስ ኢትዮጵያ so does this mean maybe ኤርትራ ኣብታ ዓባይ ኢትዮጵያ ትበሃል ዘላ ጊቭ ኣፕ ገይሮም ግን ክዛረቡ ይደለዩ ብርትዕት ሕቶ ቀላል ሕቶ ይኮነትን እቲ ናይ ወፃኢ ሓይልታት ምትእትታው ክሳዕ ክንደይ እዩ
سئلوا زرئي تي ማእከላይ መንግስቲ ይኹን ለና ምፍርኻስ ገጹ እናኸደ ናብ ዕንደራ እናኸደ ክሳብ ሕጂ ግደፍ ይኣኽለካ ዝብል መግናሕቲ ኣይተሰምዐን ምናልባት ብዝሓለፈ ንዒ ሓደ 42 ገለ ዝኾና ሃገራት እዚ ጥሕሰት ናይ ሂውማን ራይትስ ዶ ናይ ገለ ኢለን ክስ ቀሪበን ንሰምዕ እንተኾነ ትርይር ነቲ ስርዓት ክስምዖ ዝኽእል ዓይነት ጸቕጢሲ ኣይተገብረን ኣሎ ክሳብ ሕጂ እዛ ናይ ዩሮፕያን ዩኒየን ዝበልካ ኤውሮፓ ንባዕሉ ኣብ ዓሚቕ ቅልውላ ኣሎ እዚ ኩናት ናይ ዩክሬን ዓብዪ ሻቕሎት ፈጢሩሎም ኣሎ ስለዚ ንዓቶም እዚ ሰከንደሪ ርሑቕ እዩ ማለት ፕራዮሪቲ ዝብዎ ጉዳይ ኣይመስለንን ኣብዚ ግዜ እዚ ኤውሮፓውያን ንባዕሎም ቁጠብኦም ንቀይቀይ እናበለ በዚ ናይ ዩክሬን ኩናት ተፈጢሩ ዘሎ ወጥሪ ብዙሕ ማህሰይቲ ብዙሕ ቀጻሊ ኩናት ናበይ ገፂኡ ኣብ ናይ ኤውሮፓ ኩነታት ናቱ ዓብዪ ጉዳይ ዓብዪ ሽግራት ኣለዎ ማለት እየ እቲ ካልእ ገዚፍ ምትእትታው ክገብር ዝፀንሐ ኣብዚ ከባቢና ከዓ ኢማራት ሕቡራት ኢማራት ሃገር ዩኤኢ እዩ ሕጂ ናይ ዩኤኢ እንተ ርኢኻዮ ጆርጆ I don't think ዋላ እቲ ኬኦስ እንተመፀሲ ዝግድሶም ኣይመስሉን እዮም በዚ ናይ ሱዳን ናይ ሶማልያ ምትእትታዎም ከም ኣብነት እንተወሲድና ንኣብነት ኣብ ሱዳን ነዚ ዳዕመ ሰሪዕ ዝበሃል ናይ ሕመድ ሓይሊ ደፊኦም ደፋፊኦም ስልጣን ክሕዝ ዝገበርዎ ድፍኢታትን ኣብዚ ዝሓለፈ 2 ዓመት ከዓ ብቐጻሊ እናጓረቱ ፅዋር ድሮናት ሓንሳብ ብመገዲ ቻድ ሓንሳብ ብሊብያ ከምፅሉ ዝፀንሑ ኢን ደ ሚን ታይም ንሳቶም እቲ ዘድልዮም ወርቂ ኣማእት ቶናት ወርቂ ንዱባይ ዝጓርድ ዘሎ ካብ ሱዳን ካብ በዓል ዳርፉር ኒያላ ከባቢ ኣብ ሶማልያ ተሪኻዮ እውን ዳርጋ ከምኡ ዓይነት ፀወታታት እዮም ክፃወቱ ፀኒሖም ኣብ ኢትዮጵያ እውን ዋላ እዚ ማእከላይ መንግስቲ እንተ ወደቐሲ ገለ ሓይልታት ሒዝና ነቲ ኣብኡ ዘሎ ወርቂ ድዩ ገለመለ ብቐፃሊ ከነጓርተሉ ንኽእል ብቐፃሊ ፀቕጢ ፈጢርና ከዓ ኣብቲ ካልእ ከምቲ ንደልዮ it seems a very sinister intervention ሓደገኛ ዝገብሮ እዚ ናይ ኢማራት ገንዘብ ዘይተኣደነ ገንዘብ ኣለዎም ኣሚን ቢልየንስ ኣለዎም ኣፅዋር ንምጉራድ ድዩ ዘድሊ ናይ ድሮናት ድዩ ናይ ገለ ዕጥቅና ሃብካ ነቲ ኩናት ኢንደፊኒትሊ ከም ዝቕፅል ናይ ምግባር ተኽእሎታት ኣለዎም I think እሱ ሓደ ካብቲ ሓደገኛ ኩነታት እዩ ንዕኡስ ከመይ ጌርካ እዩ መግትኢ ዝግበረሉ ዝምትእትታው እዚ ኢማራት ጥራሕ ግና ኣይኮነትን ከም ዝበልካዮ ዋላ ብውሱን ደረጃ ኹን ምስቲ ኩሉ ኣቓልቦኦም ስሒቡ ዘሎ ናይ ዩክሬን ኩነታት ናይ ኤውሮፓ ሓይልታት ከም በዓል ፈረንሳ ገለ እውን ምስ እናጎደለ ዝኸይድ ዘሎ ካብቲ ፍራንኮፎኒ ኣፍሪካ ካብ በዓል ማሊ ቡርኪና ፋሶ ዝረኽብዎ ዝነበሩ ሉተን ፕላንደር ናይ ሪሶርስስ ሕጂ ምናልባት ኣብዚ ኬኦስ ኣብዚ ዝፍጠር ዕግርግርሲ ገለ ከምኡታት ዕድላት ናይ ምርካብ ሲናርዮ ተኽእሎታት ዶ ይረኣዮም ህሉ ከምኡ ድዩ እቲ ናቶም ኤንድ ጌም it's becoming extremely difficult to predict ናይዚ ኩሉ ከዓ ደቂቕ ኢንቴሊጀንስ ደቂቕ ሓበሬታ ድልየካ of course ልዕለይኻን መንግስቲ ኤርትራ ኣዝዩ ደቂቕን ናይ ኢንቴሊጀንስ ሓበሬታታት ከም ዘለዎን እቲ ኢንተርቨንሽንስ ብኩሉ ዳይሜንሽንስ ሕልኽላኻቱ ከም ዝሪኦ ዘሎን ኣነ ጥርጥር የብለይን እዚ ናይ ፅምዶ ምስ ትግራይን ዓፋርን ጥራሕ እውን ኣይመስለንን ማለት ፅምዶ ምስ ሓይልታት ናይ ኣምሓራ ፅምዶ ምስ ሓይልታት ናይ ኦሮሞ እውን ኣሎ ኣሚን ነቲ ክመፅእ ዝኽእል ኮንፍላግሬሽን ኖት ጉይ ዋንስ ስቴት ኮላፕስ ምስ ኣጋጠመሲ ብዙሕ ብዛዕባ እዚ እውን
ዝሕዘ ጠራጥር ዘሎ ይመስለኒ አንለስ ገለ ዓይነት ተኣምራት ተፈጢሩ ካብ ሳኒቲ እንተዘይተመሊሱ እቲ ማእከላይ መንግስቲ ሞ በቃ ሞ ኩናት ጠጠው ኣቢለ ኣለኹ ንዕኡ ንዛተ እንተዘይልዎም ንኩሎም ሓይልታት ናይ ከምኡ ዓይነት ብቕዓት ዘለዎ መንግስቲ እውን ኣይመስለንን አንለስ ኤክስተርናል ፀቕጥታት ተዘይተገይሩሉ እዚ ሒዝዎ ዘሎ ናይ ኩናት ዕንደራ ኢሉ ዝቕፅሎ መስለኒ ኣሜን ኩናት ኣብ ኣምሓራ ዘሎ ኩናት ኣብ ኦሮሚያ ዘሎ ለሲ ካብቲ ዝወፅእ ዘሎ ፕሮፓጋንዳን ካብቲ መዓልቲ ዘጋውሕዎ ዘለው መግለፂታትን ክንበፅሖ ንኽእል መደምደምታ ኣብ ባይታ ከዓ ብቐፃሊ ዝገብርዎ ዘለው ኖ ፀገም እኮ የብልና ንሕና ሚልዮን ሰራዊት ብሓንሳእ ክንዕጥቕ ንኽእል ኢና ካብ ሓደ ክልል ጥራሕ ግደፎሞ ካብ ሙሉእ ኢትዮጵያ ገለይሉ እኮ እዩ ዘጉባዕብዕ እቲ መራሒ ናይቲ ሃገር ዓዊሉ ኣብ መጋባእያታት ዝዛረበሉ ዘሎ ስለዚ I think ካብ ካልኦት ግዳማውያን ሓይልታት ናይ ምዕራብ ሓይልታት ብዙሕ ትፅቢት ዝገብር ኣይመስለኒ ስለምንታይ ንዕኦም ዘሻቀሎም ካል ዓበይቲ ኩናታት ኣሎ ንኣብነት ሕጂ ሲ ንኣሜሪካስ ኣብ ቬኔዙዌላ ዘሎ ኩነታት ዝያዳ ሻቀላ ስለምንታይ ኣብ ዝቐረባ ግዜ መርከብ ናይ ሩስያ ናይ ውግእ መርከብ ናብ ቬኔዙዌላ ገፃ ተፀጊዓላ እዚ ከዓ ብሉ ተንተንቲ ናይ ኣሜሪካ እዚ ልክዕ ከምቲ ናይ ኪባን ሚሳይል ክራይሲስ ኣብ 1962 ሽዑ ወለድካ ነርካ ጆርጆ ኣነ ወዲ ሓደ ዓመት እየ ነይረ እቲ ኪባን ሚሳይል ክራይሲስ ዝበሃል ንዓለም ፈጥፈጥ ዘበላ እቲ ጆን ኤፍ ኬነዲን ክሩሽቭን መራሕቲ ዝነበሩሉ ካብቲ ክመፅእ ዝኽእል ናይ ኒክለር ዎርፌር ክልቲኦም መራሕቲ ስለ ዝተዘላዘቡ ነቲ ወጥሪ ኣህዲኦም ኪባ ኣሜን ሶቪየት ሚሳይላታ ካብ ኪባ ክትስሕብ ኣሜሪካ ከዓ ካብ ቱርክን ካብ ካልኦትን ክትስሕብ ተሰማሚዖም ኣህዲኦሞ እምበር ዓለም ሲ ኣብ ጫፍ ናይ ኒክለር ኩናት እያ ነይራ ኣብቲ ግዜ ይበሃል ሕጂ እዚ ዝኽሰት ዘሎ ኩናት ኣንጻር ቬኔዙዌላ ዝሕሰብ ዘሎ ኩናት ኣንጻር ኢራን ዝሕሰብ ዘሎ ገለን ሲ ነዚ ናትና ናይ ዞባና ኩነታት I think ኣዝዩ እቲ ፕራዮሪቲ ናይ ቃልቦስ ኣብ ታሕቲ ደረጃ እዩ ዘሎ ከምዚ ኩነታት ከዓ ነዚ ዕሽላዊ ዕንደራ መግትኢ ክገብረሉ ዝኽእል ፀቕጢ ካብ ግዳም ክመፅእ ኢልካ ክፅበ ኣይከኣልኒ ስለዚ እቶም ዘለዉ ሓይልታት ሕጂ ሲ ክላዘቡ ክኽእሉ ኣለዎም ፖስት ኣብይ ክመፅእ ዝኽእል ሲናሪዮስ እንታይ እዩ እንታይ ኢና ክንገብር ከምቲ ናይ 91 ኩነታት መሰጋገሪ መንግስቲ ኣብ ዙርያ ጠረጴዛ ኩሉ ሓይልታት ኮፍ ኢሉ እሞ ከዓ ንነዊሕ ግዜ ሓታሓታን ሓፂር ግዜ ዘይኮነሲ ርጊ ኢልና ነዛ ሃገር ንምድሓን እሞ ካብቲ ናይ ኢምበራቶርያ ስትራክቸር ዘሎ ኣውፂእና ዲሞክራቲክ ዝኾነ ስትራክቸር ከነትሕዛ ቢካዝ እቲ ሽግር ዝፈጥር ዘሎስ እቲ ስትራክቸር ናይቲ ስቴት እዩ ምምሕያሽ ኣምፂናሉ ኢሎም ኤትኒክ ፌደራሊዝም ኣምፂኦም ኣብ 95 እንተኾነስ ኮስሞቲክ ምምሕያሻት ዳእዩ ነይሩ እምበር ፈንዳሜንታል ዝኾነ መሰረታዊ ዝኾነ ለውጢ ናይ ስቴት ስትራክቸር ኣየምፅውን እዚ ነቲ ዝፀንሐ ኣብ ግዜ በዓል ሃይለ ስላሴ በዓል ደርጊ ዝፀንሐ ናይ ኤምፓየር ስትራክቸር ብስም ኤትኒክ ፌደራሊዝም ግን እቲ ዶሚኔሽን ሲ ቀፂሉ እሱ ከዓ ከይዱ 2018 ኖትጉ መፅኡ ወዲቑ እዚ ናይ ሪፎርም ተባሃለ ከዓ ካብኡ ዝኸፍአ ዓይነት ናብ ምብትታን ገፁ ዘምርሕ ዘሎ ኩነታት ፈጢሩ እሞ I think እዚ ናይ መጠረሻ ንኢትዮጵያ ክትሰርር ድያ ካብዚ ዘላቶ ዓዛቕቲ ኣይ ክትሰርርን I think ነቶም ኢትዮጵያውያን ሓይልታት ናይ ፖለቲካ ናይ ዕጡቃት ሓይልታት ዝምልከት ዓብይ ጉዳይ መስለኒ ኣብ ከምዚ ኤርትራ እቲ ንምርግጋእ ከተበርክቶ ትኽእል that's why I say ትፅምዶሲ long term ዝዓለመ ይመስለኒ ኣነ ግልውነትና እንዲሁ ማእከል ስዕበትናትና እዩ ክፍልና እንዲሁ
عيو كلنتنا وتروات تنكب وتروات تدالو عدم كغوز كيسكاس ماسكي كاسالو وترودلو دلوات حدا مسرح كوينا سكرنا يو أمبار كبرات سكامتنا وترولنا بكسكاس كبرتاتنا منغاس نقرنا سدلي بدلو جاتنا سيات دالو سيات دالو تمالين لومن تمالين الوادينا عقلين قادين تمالين لومن تمالين الوادينا عقلين قادين أبسناتنا تطري أبسناتنا منبار دحر حصاد نفسار بخارينا تكبار تمالين لومن تمالين الوادينا عقلين قادين تمالين لومن تمالين الوادينا عقلين قادين وترولنا بكسكاس كبرتاتنا منغاس نقرنا سدلي بدلو جاتنا سيات دالو سيات دالو تمالين لومن تمالين الوادينا عقلين قادين تمالين لومن تمالين الوادينا عقلين قادين تمالين لومن صباح وانت الخوني زدالة زي جنبه يبلنا زيزاني تمالين لومن تمالين الوادينا عقلين قادين تمالين لومن تمالين الوادينا عقلين قادين تمالين لومن تمالين الوادينا عقلين قادين تمالين لومن تمالين الوادينا عقلين قادين